سلام سلام أمل عالم تركبوا ناس channel تكتلتي كمي كأنكم كل شيء انتهوني هنا تريتو قبل بنا مسكنكو لو مدما هيدلكم زمزاكو كمي جرنا انتات أبجزانا كنا دالو نخل اتبال فيديو يا باركز كبرات ناس channel تكتلتي نايتي انتات مدلاو ترحكي خونه انتات نتقنانا جلوو أزيو لقول أبركتو صبو جيري مس مجلس او كبرها لكمي كم تلمود كساب موداتا حبيركمني كتنو قدمكم انتات اب كله دكانات يركبيو اب سدت امولو سدت مالتي مكنياتهم كله عالم دتقملو ስለዝሆነ اجي انا ابغزاي كل شيء دلو يالني ادالي كفدبلو اجي ግን ناكم نمرአይ ኢሌ بوهدو قربي يلكم باركس قدمي باديلا سكتيتي نتي انتات كقلوي مالتيو كسابشو اني انتات انت عينت هستولو تتنمغبسي نانا ربها انت يالو دبل اقدمي كገልጽي كمون دما امچي ስለዝኮንኩ አፈይ ቁሩብ ጻያፊው ምናልባት ቃላት እንድህር ሲሂቴ ክትእርሙኒ በዚ አጋጣሚ ላበውኩ በመቀጠል እዚ ስራሕ እንዳሰራህ ኮለኩ አነ ድማ እንታ አይነት አበርክቶ ከምደለው ከገልጽ ማለትዩ ተረጋገጡ ጥዕናዊ ጥቅምታት እንጣጥ ደቅሰብ ንእንጣጢ ከም መግቢ ከዘትርዎ ካብዝ ጅምሩ ለሽድሽተ ሺህ ዓመታት አቆጽሩሎ እንጣጥ ምህቃቅ መግቢ ኣብ ምቅልጣፍ ልሙድ ቆርበት ሰብነት ከም ዝህልወና ኣብ ምግባር ኣብ አካላትና ዝህሉ መጠን ኮሌስትሮል ኣብ ምጉዳል መጠን ልዑል ሽኮር ደም ኣብ ምጉዳል ኣብ አካላትና ዝርከቡ ሆርሞናት ኣብ መምዝዛን ክብደት ሰብነት ኣብ ምጉዳል ወዘተ ሓያሉ ጥቅምታት ኣለዎ ቡናዊ ዊን ወርቃዊ ሕብሪ ዘለዎ እንጣጥ ኦሜጋ 3 ፋቲ አሲድ ዝተባሃለ ምግባዊ መዓዛ ዝሃብተመ እዩ ኣብ 3 ማንካ ጣውላ እንጣጥ ብገምጋም ይብላሉ ኣብዚ 6338 ግራም ኦሜጋ 3 ፋቲ አሲድ ኣለዎ 8 ግራም ጽህጊ ዊንድማ ፋይበር ኣለዎ 6 ግራም ፕሮቲን ኣለዎ 31% ቫይታሚን ቢ 35% ማንጋኔዝ 30% ማግኒዚየም 19% ፎስፎረስ 10% ሴሊኒየም ይርከቡ ማለትዩ በተወሳኺ እንጣጢ ናይ አይረን ፖታሲየም ኮርፐር ዚንክ ትህዝቶ ኣለዎ ካብ ጥዕናዊ ጥቅምታት እንጣጢ ሓደ ልዑል ጽህግን ዊን መለግለግ ትህዝቶ ይርከቡ ሓደ ካብ ዝለዓለ ጥቅሚ ናይ እንጣጢ እቲ መለግለግ ዝብል ትህዝቶ እዩ እቲ መለግለግ ዝብል ትህዝቶ ብማይ ብቀሊሉ ዝሐቅቅ ዊን ዝጠፍእ ብምዃኑ ድማ ኣብ ጥዕና ከሰአናን ማንጣናን ልዑል አበርክቶ ይገብር እዚ ድማ ከሰአ ቀልጢፉ ጥርሁ ካብ ምዃን ይከላከል ማንጣና ነቲ ካብ መግቢ ዝርከብ መዓዛ ጸውሚቁ ኣብ ሙሳድ ይህግዞ ብተወሳኺ እንጣጥ ቀልጢፎም ዝሐቁን ጽህግታት ዝሃብተመ ብምዃኑ ተሃተዋይ አካል ናይ ማንጣና ንከይምረዝን ከይደርቅን ከምኡን ዝተከዘነ ዘይተደለየ ስብሂ አካላትና ንምጉዳል መጠን ሽኮር አካላትና ንምቁጽጻር ሓጋዝዩ ይብል እቲ ካልእ ክቅጽሉይ ኣብዚ አቀደመ ክህብረኩም ዝደሊ መጀመርያ ነቲ እንጣጥ ምስቀለኽዎ ጽቡቅ ገሬ አዝሂለየለኹ በመቀጠል መጣሃና ለንብዚ ከምኡን ጨው ብናይ ቡን ማንካ ፍርቂ ቀሪበለኹ ጽቡቅ ገሩ ስጋብ ለህድድ ድብል ክጣሃን ኣለዎ ማለትዩ ኣነ ናፍቲ ጥቅምታቱ ከይደ እስኩም ድማ ኣብ ኮለኩም እንዳተከታተልኩም ከመይ ከም ዝገብር ቁጥር 2 ጥኡይ ቆርበት ሰብነት ጸጉሪን ርእስን ክህልወና ይህግዝ ጥኡይ ጸጉሪ ርእሲ ቆርበት ሰብነትን ጽፍርን አጻብእትን ክህልወካ እንተደሊካ ክልተ ማንካ ጣውላ ዝተወቀጠ እንጣጢ ብማይ አፍሊካ መዓልታዊ ክትሰቲ ይፈትን ኣብ እንጣጢ ዝርከብ ቅብአታዊ ትህዝቶ ጸጉርናን ቆርበትናን ቅብአት ክህልዎ ይህግዝ እቲ ኣብ እንጣጢ ዘሎ ቫይታሚን ቢ ድማ ቆርበትና ንከይደርቅ ከይጨማደድን ይከላከል ቁጥር 3 ክብደት ሰብነት የጎድል ኣብ ጆርናል ኦፍ ኒውትሪሽን ሰፊሩ ከም ዝርከብ እንጣጢ ምክሳእን ክብደት ሰብነትን የጎድል እንጣጢ ጥዕና ዝህብ ቅብአን
ጽህግን ዘለዎ ዘርኢ ብምዃኑ ናይ ጥሜት ስምዒታት ከይተራእየካ ነዊሕ ክጸንስ ስለዝገብር መዓልታዊ ናይ እትወስዶ ወይ ድማ ትበልኦ መጠን ካሎሪ እንተጉድል ይሕግዘካ። በዚ ድማ ክብደት ሰብነትካ ክትቆጻጸር ትክእል። ኣብ እንጣጢ ዝርከብ ቅብኣት ምቅጻልን ቀሃርን ከምኡውን ምክልካል ልዑል ጥቕሚ ኣለዎ። ስለዚ መዓልታዊ ክሳብ 2 ማንካ ዝተወቀጠ እንጣጢ ብመልክዕ ፈሳሲ ወይ ብመልክዕ ጸብህን ሰላጣን ምስ እንበልዕ ኣብ ሓጺር እዋን ክብደት ሰብነትና ክንቆጻጸር ንክእል ማለት እዩ። ቁጽሪ 4 መጠን ኮሌስትሮል ይቆጻጸር። ኣብ ኒውትሪሽን ኤንድ ሜታቦሊዝም ዝተባሃለ መጽሔት ሰፊሩ ከም ዝርከብ መዓልታዊ ኣብ እትምገቦ ካብ 1 ማንካ ጣውላ ንላዕሊ ዝተወቀጠ እንጣጢ ምስ እትወስድ ኣብ ኣካላትና ዝርከብ መጠን ኮሌስትሮል ክጎድል ይክእል። 5 ኣብ ኣካላትና ዝረአይ ምቅጻል የጉድል። እንጣጢ መጠቅጠቅ ዝብል ባህሪ ዘለዎ ብምኳኑ ኣብ ኣካላትና ዝረአይ ምቅጻል ኣብ ምህዳእ ልዑል ተራ ኣለዎ። ቁጥሪ 6 ንምህቃቅ መግቢ ይሕግዝ። ሓደ ካብ ዝኣበየ ጥዕናዊ ጥቕሚ እንጣጢ ብፍላይ ኣብ ከስአ ዝካየድ ምህቃቅ መግቢ ዘለዎ ኣበርክቶ እዩ። መግቢ ብቀሊሉ ካሃቅቅ ብዘይምክኣሉ ኣብ ከስአን ንዝረአይ ቃንዛን ምቅጻልን ኣብ ምውጋድ ልዑል ግደ ኣለዎ። እቲ መጠቅጠቅ ዝብል ባህሪኡ ድርቀት ኣብ ምእላይ እውን ልዑል ግደ ኣለዎ። ኣብ መዓልቲ ካብ 1 ክሳብ 3 ማንካ ጣውላ ውቁጥ እንጣጢ ምስ እትወስድ ብድርቀት ክንጥቃዕ ዘለና ተክእሎ ትሁት እዩ። እቲ ቀልጢፉ ናይ ምህቃቅ ባህሪ ዘለዎ ኣብ እንጣጢ ዝርከብ ጽህጊ ኣብ ከስአና ከይሓቀቀ ዝጸንሐ ስብህን ኮሌስትሮልን ኣጻዊዱ ብምሃዝ ቀልጢፉ ንክሓቅቅ ይሕግዝ። እንጣጢ ካብ ሓሞት ንዝርከብ ህዱን ኮሌስትሮል ኣብ ምህቃቅ እውን ልዑል እጃም ኣለዎ ይብል። እምበኣርከስ ክቡራት ናት ቻናል ተከተልተይ እዚ ኣዝዩ ብውህዱ ዝተገለጸ እምበረይ ኣበርክቶ ናይ እንጣጢ ምዳና ንጥዕናና ኣዝዩ ተገሊጹ ዘይውዳእ እዩ። ንሎሚ ግን ኣነ ሒዘልኩም ዝመጻኹ ነዚ መስል ብምቅጻል እውን ናፍቲ ቪድዮ ከኣትወየ እጂ መጀመርያ ኣብቲ ጥሕነ መሊሰዮ ኣለኹ። እቲ ዝተረፈን ድማ ሕጂ ወሲኸዮ ኣለኹ። ኣንተወይ ክጥቀም ከለኹ ካብቲአን ፍርቂ ማንካ ናይ ቡን ጨው ካብኡ ፍርቂ ተጠቂመ ሕጂ ድማ ካልኣይ ዝተረፈ ማለት እዩ ክገብረሉ እየ። እዚ ብጸንቂ ትርእይዎ ዘለኹም ድማ ቅድሚ ሕጂ ዝሰርሖም ዝነበርኩ ቪድዮታት ከምኡውን ኣባኹም ዘይበጽሐ እንድህር ኮይኑ ንክትርእይዎ ይጋብዘኩም ኣለኹ። እጃ ቀድሜ ገልጸዮ ኣለኹ እንጣጢ ብብዙሕ መልክዕ ክንጥቀመሉ ንክእል ኢና። ምስ ስልሲ፣ ምስ ገኣት ከምኡውን ምስታይ ንክእል ኢና። ምዳና ኣብ 4 ጾም ኣብ ኩሉ ገዛ ዝበዝሐ ገዛ ኣይጠፍእን እዩ። እቲ ጾምና ውኢልና ከብድና ንከይደርቅ ኣቀዲምና ንሰትዮ ነዚና እጂ ጽቡቅ ገይረ ይጥህኖ ኣለኹ። እቲኣ መጣሃን ቁሩብ ንእሲላያ ናይ ቀመም ስለ ዝኾነት ኣብይ ዘለኩም ግን ኣብኡ ከሎ ብሃንሳብ ክጥህኖ ክእል እዩ። ኣብ ኣዲ ኩላህና ከም ንፈልጦ መጉእ ጌርና ስለንወቅጦ ኣዝዩ ድደቅቅ ጉልበት ይደልዩ። እዚኣ ድማ ንእሽተይ ስለ ዝኾነት ብከምኡ መልሰ ዝጥሕኖ ዘለኹ።
እንጣጥ ድማ ኩል ወቂጥና ወይም ድማ ጥሂና መስወዳእና ኣዝዩ ጽቡቅ ገይሩ መክደን ዘለዎ ብሰጥም መክደን ዘለዎ ኣቅሓ የድልየናዮ እንጂ ከምዝ ገሬ ወዲ ኣለኹ በመቀጻል ከመገሬ ከምዝ ንምስታይ ከምዘዳሎ በሐሳብ ክርኢና ባርከስ ኣብዚ ከም ትሪእዎ በማዕሬ ድብጽብጾ ማለት እዩ ክልተ ማንካ ጣውላ ካብቲ ጥሁን እንጣጤ ገይረለኹ ከምኡን ሓንቲ ማንካ ማዕር ክጥቀሜ ጨው ምስኡ ጥሂና ስለዘለና ኣየድልዮንዩ እንጂ ከምዝ ገሬ ቀድሜ ከህውሶዬ ክልቲኡ ከላውሶዬ ብዝበለጸ ብኢድ ተትከውን ጽቡቅ እዩ ከም አማራጭ ነው ተጠቅመሉ ማለት እዩ ኣብዚ ታህቲ ትሪእዎ ዘለኹም ድማ በባዴላ ዝተዳለወ ፓንኬክ ወይ ድማ ናሽቱ ኬክ እዩ ናይ ጾም እዩ ኣብ ቪድዮ ይትረክብዎ ኢኹም ኣቲኩም ዘይራእኩም ተሊኩም ክትሰርሑ ትኽእሉ እጂ ነቲ እንጣጤ ማይ እንዳወሰኩ ጽቡቅ ገይሬ ከሃርሙ ማለት እዩ እጂ ከአኩረንም እንታን ጽቡቅ ገሬ ዳሃር ሞደለኹ በሐፊሱ ዝፈቱ ሰው በሐፊስ ክገብሮ ይኽእልዩ አነ ግን ማእከላይ ክገብሮ دي ماي أكلن ينعي كم تجريم سوداهو نمستاي كقرار وي باركس كبرات ناس channel تكتلتي اتي كدالو صناحو انطاط بكمزي ملكو قريبه يلهو
እጂ ክጠዕሞየ ማይ ዝሁል ገይረ ስለ ዝገበርክዎ ኣዝዩ ዝሁል ናብ ብጣዕሚ ጥዕናዊ እንጣጥ እዩ ባርከስ ክቡራት ናይቲ ቻናል ተከተልተይ እስኹም እውን ኣብ ገዛኹም ብከምዚ መገዲ ክትጥቀሙ ትኽእሉ ኢኹም ባርከስ ክቡራት ናይቲ ቻናል ተከተልተይ ካብ መጀመርያ ክሳብ መወዳእታ ሃቢርኩም ስለ ዝፀንሓኹም ካብ ልብ እንዳመስገንኩ በቢ ዘለኹም ሰሰናዩን ጠጠሙን ትምነየልኩም ብሩክ ምሸት